በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ምስጢረ ሥላሴ። ምስጢረ ሥላሴ ካብ አሃዱ ክሳብቲ በጽሕንያ ዘለና መን ፈጠረና ሥላሴ ብመን ከነኣምን ብሥላሴ ሥላሴ ኸ ክንደ እዮም? ሰለስተ ይኾኑ ሓደ ይኾኑ? ብምንታይ ሰለስተ ይኾኑ? ብስም፣ ብግብሪ፣ ብኣካል። ብምንታይ ከሓደ ይኾኑ? ብባህሪ፣ ብስልጣን፣ ብፍቓድ፣ ብመለኮት። እንታይ ከስሞም? ኣብ ወልድ መንፈስ ቅዱስ። እንታይ ከግብሮም? ኣብ ወላዲ ወልድ ተወላዲ መንፈስ ቅዱስ ፍራጺ። ኣብ ማለት እንታይ ማለት እዩ? ኣቦ። ናይ መን ኣቦ? ናይ ወልድ። ወልድ ማለት ከ ውሉድ። ናይ መን ውሉድ? ናይ ኣብ። መንፈስ ቅዱስ ማለት ከ ሰራጺ። ካብ መን ይሰርጽ? ካብ ኣብ። ካብ ወልድ ከ ይሰርጽ ድዩ? ኣይሰርጽን። እንታይ ደኣ ወንጌለ ዮሃንስ ኣብ ምዕራፍ 16 ፍቕዲ 15 እምዚኣየ ይነስእ ዝብል ደኣ? እሞ ይሰርጽ ደይሉ እዩ ቃል ይነስእ ዝበለ እምበር ቃል ከ ኣበይ ኢሉ ይነስእ እምንየ ኢሉ ደስቑ ኢሉ ወይ ነግረኩም እበለ እምበር ኣካል ዝተባሃለ እንታይ እዩ? ኢድ፣ እግሪ፣ ዓይኒ፣ ስኒ፣ ኣፍ፣ ፅፍሪ። ካብ ፅፍሪ እግሪ ሒዙ ክሳብ ፀጉሪ ርእሲ። ንኣብ ፍፁም ገፅ ፍፁም ኣካል ፍፁም መልክዕ ኣለዎ። ንወልድ ፍፁም ገፅ ፍፁም ኣካል ፍፁም መልክዕ ኣለዎ። ንመንፈስ ቅዱስ ፍፁም ገፅ ፍፁም ኣካል ፍፁም መልክዕ ኣለዎ። ናይ ስላሴ መልክዖም ሰብ ይመስል። ስላሴ ኣኳሎም ከመይ እዩ? ሙሉእ፣ ሰፊሕ፣ ረቂቕ። ናይ ሰብ ከ ግዙፍ፣ ውሱን፣ ፀቢብ። ምልኣቶም ከ ከመይ እዩ? ከም ብርሃን፣ ከም ሙቐት፣ ከም ንፋስ። ስፍሓቶም ከ ካብ ፅርሐ ኣርያም ንላዕሊ ቁመቱ፣ ካብ ባርባኖስ ንታሕቲ መሰረቱ። እዚ ስለ ዝኾነ ሰብ ብዝፈልጦ ምንጋር እዩ እምበር ንስላሴ ዓለም ኣይውስኖምን ንሳቶምን ዓለም ይውስኑ እምበር እዚ ዓለም ድማ ከም ሰብ ኣብ ቤት ዘሎ ከም ኣቕሓ ኣብ ሳንዱቕ ዘሎ እዩ። ሰብ ንቤት ኣቕሓ ድማ ንሳንዶቕ ኣይውስኖን። ስላሴ ንዓለም ይውስኑ እምበር ዓለም ንስላሴ ኣይውስኖምን። ርቀቶም ናይ ስላሴ ከመይ እዩ? ካብ ኩሉ ንፋስ ይረቀቕ፣ ካብ ንፋስ ድማ እሳት ይረቀቕ፣ ካብ እሳት ድማ መላእኽቲ ይረቁ፣ ካብ መላእኽቲ ነፍስና ትረቅብ፣ ካብ ነፍስና ድማ ስላሴ ይረቁ። ነፍስና ንስላሴ ከመይ ኢላ ትረአዮም? ከም እምባ። ናይ ስላሴ ባህሪኦም ከመይ እዩ? ዘይጠሚ፣ ዘይፀምእ፣ ዘይሓምም፣ ዘይደክም፣ ዘይመውት። ናይ ሰብ ከ ጠማኢ፣ ፀማኢ፣ ሓማሚ፣ ደኻሚ፣ መዋቲ እዩ። ምስጢሩን ጠይቁ በኑፋቄ ገመድ እንዳትታነቁ አትለፍ የተዋህዶ ድንበር